ከመይ ጸኒሕኩም ክቡራትን ክቡራን ተኸታተልቲ ናይዚ ዩቱብ ቻናል? ናይ ሰዓት ዝህጹጽ ሓበሬታ ሒዘ ቀሪበ ኣለኹ። በብእዋኑ ዝወጹ ሓበሬታታት ኣብ ዩቱብ ክዝርግሑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብቕልጡፍ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ህጹጽ ሓበሬታ ክንሰግር ከለና፣ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ሰሉስ ከቢድ ኣዕናውን መጥቃዕቲ ኣብ ልዕሊ ኢራን ንምፍጻም ትእዛዝ ክህቡ ሰዓታት ምስ ተረፎም፣ ካብ መራሕቲ ስዑዲ ዓረብን ቀጠር ኢሚራትን ስልኪ ከም ተደወለሎምን ነቲ መጥቃዕቲ ኣናውሕዎ፣ ንሶም ነቲ መጥቃዕቲ እንተጀሚሮምዎ መላእ ማእከላይ ምብራቕ ከም ዝብላዕን ብምባል ከም ዝለመንዎምን፣ ንሱ ድማ ነዞም ሰለስተ መሻርኽቲ ሃገራት ዓረብ ክብል ነቲ መጥቃዕቲ ንክልተ መዓልታት ከም ዘደንጎይዎ፣ ድሕሪ ክልተ መዓልቲ ኢራን ስምምዕ ኣብ ውሽጢ ክልተ መዓልቲ እንተዘይበጺሓ ኣዕናዊ ኲናት ድሕሪ ክልተ መዓልታት ከም ዝኽፈት ኣጠንቂቖም ኣለዉ። እቲ ኩነታት ኣብቲ ዞባ ከቢድ ውጥረትን ኣንጊሱ ኣሎ። ሃገራት ዓረብ ከቢድ ዕንወትን ክወርደን ከም ዝኽእልን ካብ ኢራን ብምፍራሕን ኣብ ስግኣት ይርከባ። ዝርዝር ዘስማዓኩም ሰፊሕ ህጹጽ ሓበሬታ ኣሎ። ብኻሊእ ወገን ኢራን ንመላእ ሃገራት ማእከላይ ምብራቕን ኣብ ከቢድ ቅልውላው ክኣትዋ ብዝኽእል ኩነታት ኣብ ወሽመጥ ሆርሙዝን ሰንጢቖም ዝሓልፉ ናይ ኢንተርኔት ኬብላትን ክቖርጾም እየ፣ እንተዘይኮይኑ ድማ ንዝሓልፉ ነፍሲ ወከፍ ኬብላት ክፍሊት ከኽፍለኩም ከም ዝግባእ ሓቲታ ኣላ። እዚ ኩነታት እዚ ካሊእ ውጥረት፣ ካሊእ ፍርሕን ኣብ ሃገራት ዓረብ ኣንጊሱ ኣሎ። ነዚ ኩነታት ብዝምልከት ዘ ጋርዲያንስ ኢራን ነዚ ንኽትገብር ሕጋዊ ድጋፍ ኣለዋ ድዩ? ከምዚ ዝገብር ንዝሓለፈ ኬብላት ክፍሊትን ዝሓትት ካሊእ ሃገር ኣሎ ድዩ? ኣብቲ ጉዳይ ብሰፊሑ ዝርዝር ሓበሬታ ሒዙ ወፂኡ ኣሎ። ብዝርዝሩ ዘስምዐኩም ካሊእ ህጹጽ ሓበሬታ እዩ። ብኻሊእ ወገን ኢራን ህጹጽ መግለጺ ሂባ ኣላ። ኣሜሪካን እስራኤልን እንደገና ኣብ ልዕሊ ኢራን መጥቃዕቲ ንምውፋርን ተዳልየን ኣሎ። ከምቲ ዘጠንቀቕዎ መጥቃዕቲ ኣብ ልዕሊ ኢራን እንተፈጺመን ንኣኣተን እውን ሓዊ ከም ዝበልዕን ብምግላጽ ንኣዕናዊ ኩለመዳያዊ ዞባዊ መጥቃዕቲ ምድላው ገሊጻ ኣላ። ነቲ ናይ ኢራን መግለጺ ብሰፊሑ ከስምዓኩም እየ። ብኻሊእ ወገን ክቡራት ተኸታተልና፣ ኣብ ኮንጎ ከም ሓድሽ ዝተላዕለ ለበዳ ኢቦላ ጉዳይ ኣብ ኣስጋኢ ደረጃ ምብጽሑ ተገሊጹ። ውድብ ጥዕና ዓለምን ኣብቲ ጉዳይ ዙርያ እንታይ ኢሉ ናይ ጥንቃቐ መልእኽቲ ዝሓዘለ ህጹጽ ሓበሬታ ከስምዓኩም እየ። ክሳብ መወዳእታ ምሳይ ጽንሑ። ዝርዝር ሓበሬታ ንኽትሰምዕዎ ዕድመ እዩ። ብሓባር ንከታተሎ። ብመጀመርታ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዝሃብዎ መግለጺ ከም ዘፍለጥዎ፣ ሎሚ ሰሉስ ኣብ ልዕሊ ኢራን ክፍጽምዎ ዝሓሰቡ መጠኑ ዝሓለወ ወታደራዊ ዘመተ ኣብ ልዕሊ ሃገራት ዓረብ ብዝቐረበ ልመና መሰረት ንክልተ መዓልታት ምድንጓዮም ተዛሪቦም። ትራምፕ ከም ዝበልዎ፣ ኣብ ስዑድ ዓረብ፣ ኣብ ቀጠር፣ ኣብ ሕቡራት ኢሚራት ዓረብን ብዝቐረበ ሕቶ መሰረት ንክልተ መዓልታት ወታደራዊ መጥቃዕቶም ከም ዘደንጉይዎ ገሊጾም። እዚ ውሳነ እዚ ዝመጸ ፕሬዚዳንት ዶናልድ ትራምፕ ብተደጋጋሚ መጠንቀቕታ ድሕሪ ምሃቦምን ኣብ ልዕሊ ኢራን ኲናት ንምኽፋት ካቢነ ጸጥታኦምን ንህጹጽ ኣኼባ ድሕሪ ምውጽኦምን እዩ። ፕሬዚዳንት ዶናልድ ትራምፕ ኣቓልቦ ዓለም ዝሰሓበ ናይ ሎሚ ለይቲ መልእኽቶምን ከም ዘፍለጥዎ፣ ኣሚር ቀጠር ታሚም ቢን ኣሕመድ ኣልታኒ፣ ልኡል ዓራት ስዑድ መሓመድ ቢን ሳልማንን ከምኡውን ፕሬዚዳንት ሕቡራት ኢሚራት ዓረብ መሓመድ ቢን ዛይድ ኣል ናሃያን ሎሚ ኣብ ልዕሊ እስላማዊ ሪፐብሊካን ኢራን ክፍጸም ዝነበሮ መጥቃዕቲ ደው ክብልን ንግዚኡ ክጸንሕን ንኢራን ቁሩብ ግዜ ክወሃባ ከም ዝለመንዎም ገሊጾም። ምኽንያቶም ድማ ኣብዚ እዋን እዚ ኣዝዩ ኣገዳስን ረዚንን ዝኾነ ዘተ ክካየድ ከም ዝኽእልን ብምልዓሎም እዮም። ስለዚ ድማ ኣሜሪካ ንመሻርኽታ ቀዳምነት ትህብ እያ ብምባል ገሊጾም ኣለዉ። ስለዚ ንኣሜሪካ ንሃገራት ማእከላይ ምብራቕን ካብኡ ሓሊፉ ንዘሎ ዓለም ኣዝዩ ተቐባልነት ዘለዎ ስምምዕን ክበጽሕን ይኽእል እዩ ብምባል ንሃገራት ዓረብ ተስፋ ክህቦምን ክብሉ ኣብ ውሽጢ ክልተ መዓልታት መጥቃዕቶም ከም ዘደንጉይዎ ተዛሪቦም። ምንም እኳ ፕሬዚዳንት ብዛዕባ እዚ ዝተሓሰበ መጥቃዕቲ ዝርዝር ሓበሬታ እንተዘይሃቡ፣ ስምምዕ ክበጽሕ እንተዘይተኻኢሉ ግና ሰራዊት ኣሜሪካ ድሕሪ ክልተ መዓልታት ካብ ዝኾነ ሰዓት ኣብ ዝኾነ ፍጥነትን ኣብ ልዕሊ ኢራን ዝተማልአን መጠኑ ዝሓለውን ወታደራዊ መጥቃዕቲ ንምክያድ ድልው ኮይኑ ክጸንሕን ትእዛዝ ምትሕልላፎም ገሊጾም። ትራምፕ መጥቃዕቲ ከም ዝሓሰቡ ቅድሚ ሕጂ ብግልጺ እንተዘይተዛረቡ እኳ፣ ኣብ መወዳእታ ሰሙን ግና ንኢራን ሰዓት ይውዳእ ኣሎ፣ ብቕልጡፍ ስጉምቲ እንተወሲድኩም ይሕሸኩም፣ እንተዘይኮይኑ ኣብ ውሽጢ ኢራን ዝተረፈ ነገር የለን ዝብል ልሙድ መጠንቀቕታታት ጽሒፎም ነይሮም። ወሲኾም ድማ ኢራን ኒውክለራዊ ኣጽዋር ክህልዋ እዚ ስምምዕ ሙሉእ ብሙሉእ ከም ዘረጋግጽ ክገልጹ ከም ዝደልዩን ገሊጾም። ምጅማር ናይቲ ኲናት ተኸቲሉ ናብ ስምምዕ ይቐርቡ ከም ዘለዉ ብተደጋጋሚ እንተተዛረቡ እኳ፣ ኣብ ቀረባ ግዜ ግና ዝኾነ ተጨባጢ ዲፕሎማስያዊ ዓወት ኣይተራእየን። ናይ ኣሜሪካ መራኸቢ ብዙሃን ኣክሲዮን ከም ዝበሎ፣ ዋይት ሃውስ ሰንበት ካብ ኢራን ዝተላእኸ ሓድሽ ናይ ስምምዕ ረቂቕን እኹል ኣይኮነን ብምባል ቅድሚ ሕጂ ውድቂ ምግባሮም ስዒቡ፣ ኣብ ውሽጢ ዋይት ሃውስ እውን ትራምፕ መጥቃዕቲ ክገብሩ እዮም ዝብል ልዑል ግምት ኣንጸላልዩ ነይሩ። ትራምፕ ሎሚ ሰሉስ ልዑል ናይ ሃገራዊ ጸጥታ ጉጅለኦምን ኣብ ዋይት ሃውስ ሲቹዌሽን ሩምን ብምእካብ ብዛዕባ ወታደራዊ ኣማራጽታት ኩነታት ክመኽሩ ከም ዝኽእሉ ተገሚቱ እንከሎ ህጹጽ ኣኼባ ምውጽኦምን ገሊጾም ነይሮም። ሎሚ ለይቲ ድማ መጥቃዕቲ ክፍጽሙ ከም ዝሓሰቡ ናይ ኣክስዮን ሓበሬታ ዝረኸብዎ ሓበሬታ ይሕብር። ሓደ ላዕለዋይ በዓል ስልጣን ኣሜሪካ ኣብ ናይ ኣክስዮን ከም ዝበሎ ፕሬዚዳንት ትራምፕ ሎሚ መጥቃዕቲ ክፍጽሙ ከም ዝሓሰቡ፣ ነገር ግና መጥቃዕቲ ቅድሚ ምፍጻሞም ካብ ስዑድ ዓረብን ካብ ቀጠር ካብ ኢሚራትን መራሕቲ ብስልኪ ምዝራቦም ገሊጹ። ሓደ ናይ ሓበሬታ ምንጪ ከም ዝበሎ በተለይ ድማ ካብ ስዑድ ዓረብ፣ ካብ ቀጠር፣ ካብ ኢሚራትን ዝመጸ ቀጥታዊ መልእኽቲ ሓደን ውጥንን ነይሩ። እዚ ድማ ንዘተ ተወሳኺ መዓልታት ተወሲኹ ንኢራን ኣብ መድረኽ ዘተ ንረአያ ዝብል እዩ። ምኽንያቱ ንኢራን እንተወቂዕኩምዋ ኩላትና ሃገራት ማእኸላይ ምብራቕን ነዚ ከቢድ ዋጋ ክንከፍል ኢና ዝብል ፍርሒ ከም ዘለዎም ንፕሬዚዳንት ዶናልድ ትራምፕ መራሕቲ ሃገራት ዓረብን ምግላጾምን ኣክስዮን ጸብጺቡ ኣሎ። ካልኣይ ናይ ሓበሬታ ምንጪ ድማ ሰለስቲኦም መራሕቲ ሃገራት ዓረብን ብናይ ኢራን ዓጸፋዊ መጥቃዕቲ ምኽንያትን ናይ ነዳዲ ሓይልን መሰረተ ልምዓታትን ክዓኑ ክነዱን ኣይንደልን ኢና፣ ስለዚ ኣሜሪካ መጥቃዕቲ ሙሉእ ብሙሉእ ደው ክተብል ዝብል ኣቋም ከም ዘለዎምን ንፕሬዚዳንት ትራምፕን እዚ ኣቋሞም ከም ዝገለጽሎምን ኣመልኪቱ ኣሎ። ትራምፕ ንጋዜጠኛታት ከም ዝገለጽዎ መራሕቲ ሃገራት ዓረብን ንቁሩብ ክልተ ወይ ሰለስተ መዓልትታትን መጥቃዕቲ ደው ክብል ከም ዝሓተትዎም እስራኤላውያን ብዛዕባ እዚ ውሳነ እዚ ቅድም ኢሉ ምፍላጦም ተዛሪቦም። ፕሬዚዳንት ወሲኾም ድማ ሚኒስትር ምክልኻል ፔት ሄግሴትን ከምኡ እውን ኢታማዦር ሹም ሓበራዊ ሰራዊት ጀነራል ዳን ኬሊ ነቲ ናይ መጥቃዕቲ ውጥንን ንግዚኡ ደው ክብልዎ፣ ነገር ግና ተቐባልነት ዘለዎ ስምምዕ እንተዘይተበጺሑ ድሕሪ ክልተ መዓልታት ኣብ ዝኾነ ሰዓት መጥቃዕቲ ንምፍጻም ድልዋት ክኾኑ ምእዛዞም ኣፍሊጦም። ካብዚ ብተወሳኺ ፕሬዚዳንት ትራምፕ ካብ ቀዳማይ ሚኒስትር እስራኤል ቤንያሚን ኔታንያሁ፣ ካብ ፕሬዚዳንት ቻይና ዢ ጂንፒንግ ብዛዕባ ኲናት ኢራንን ምምያጦም ተፈሊጡ። እቲ ኩነታት እንተጀሚሩ ወዲኡ ፕሬዚዳንት ትራምፕ ኣዕናዊ መጥቃዕቲ ኣብ ልዕሊ ኢራን ከውርድ እየ ኢሎም መጥቃዕቶም ኣደንጉየ እየ ወይ ድማ ዝተሓሰበ መጥቃዕታት ሰሪዘዮም እየ ክብሉ እዚ ንሻድሻይ ግዜ እዩ። እዚ ከምዚ ኢሉ ከሎ ኣህጉራዊ ናይ ኢንተርኔት ርክብ ወይ መራኸቢ መርበብ ናይ ትሕቲ ባሕሪ ኬብላትን ኣብ መንጎ ኣሜሪካን እስራኤልን ኢራንን ዝካየድ ኲናትን ቀጻልን ሓድሽን ናይ ኲናት ግንባር ምዃኑ ተገሊጹ። ሎሚ ለይቲ ካብ መንግስቲ ኢራን ጥብቂ ርክብ ዘለዎም ታስኒም ፋርስን ዝተባህሉ ናይ ዜና ኣውታርታትን ኢራን ኣብ መንጎ ኦመንን ኢራንን ኣብ ዝርከባ 25 ማይልስ ወይ 40 ኪሎ ሜትር ዝርጋሕ ዘለዎ ኢራን ሕጂ ናተይ እዩ ኢላ ኣብ ዝኣወጀቶ ወሽመጥ ሆርሙዝን ትሕቲኡን ዝርከብ ሓይላዊ ብልጫ ብምጥቃም ናይ ኣሜሪካ ኩባንያታትን ቴክኖሎጂታትን ኣብቲ ከባቢ ዘሕልፍዎ ናይ ኢንተርኔት ኬብላትን ንምጥቃም ክፍሊት ክኸፍሉ ክተግድድ ከም እትኽእል ገሊጻ። ኢራን ነቶም ናይ ዜና ኣውታሪታት ከም ዝበለቶ ኣብ ወሽመጥ ሆርሙዝን ብትሕቲኡ ገይሮም ዝቆራርጹን ዘሕልፉን ናይ ኢንተርኔት ገመዳት ኣለዉ። እዞም ገመዳት እዚኣቶም ወሽመጥ ሆርሙዝን ናይ ኢራን ከም ምዃኖም መጠን ካብ ሕጂ ንደሓር ከይከፈሉ ኬብላት ኣብ ትሕቲ ወሽመጥ ሆርሙዝን ክሓልፍ ኣይኽእሉን እዮም። ክፍሊት ክንሓትት ኢና፣ እንተዘይኮይኑ ድማ በጣጢስና ክንደርብዮም ኢና ኢሎም ኣለዉ። እዚ ድማ ኣብ ማእኸላይ ምብራቕ ናይ ኢንተርኔት ርክብ ሙሉእ ብሙሉእ ከም ዝተኣጓጎል ይግለጽ። ኣብ ትሕቲ እቲ ወሽመጥ ብያንስ ሸውዓተ ግዙፋት ኬብላትን ዝሓለፉ ክኾኑ ከለዉ፣ መብዛሕትኦም ኣብ ሃገራት ባህሪ ሰላጤን ዝካየድን ዘለዉ ግዙፍ ናይ ሰብ ስራሕ ኣስተውዕሎ ወይ ድማ AI ህንጻ ኣዝዮም ወሰንትን ምዃኖም ተገሊጹ። ታስኒም ናይ ዜና ወኪል ዘቕረቦ ጸብጻብ ሰለስተ ቀንዲ ክፋላት ዘለዎ ኮይኑ፣ ቀዳማይ ናይ ወጻኢ ኩባንያታት ነቶም ናይ ትሕቲ ባሕሪ ኬብላትን ንምጥቃምን ናይ ፍቓድ ክፍሊት ንኢራን ክኸፍሉ ብምግባርን፣ ካልኣይ ድማ ግዙፋት ኩባንያታት ቴክኖሎጂ በተለይ ድማ ሜታ፣ ጉግልን ኣማዞንን ማይክሮሶፍትን ኣብ ትሕቲ ሕግታት እስላማዊ ሪፐብሊካን ኢራን ክሰርሑ ብምግዳድ፣ ሳልሳይ ድማ ነዞም ናይ ትሕቲ ባሕሪ ኬብላት ጽገናን ሕደሳን ስራሕ በብበይኑ ተቖጻጺሩ ነዚ ኣገልግሎት እዚ ንዓለም ምኽፋል ዝብሉ እዮም። እዚ ተግባር እዚ ንወሽመጥ ሆርሙዝን ሕጋዊ ናይ ሃብቲ ምንጪ ሰባትን ስትራቴጂካዊ ማእኸልን ከም ዝገበሮ ታስኒም ናይ ዜና ወኪል ገሊጹ ኣሎ። እዚ ኩሉ ስጉምቲ ብኣቆጻጽራ ኣውሮፓውያን ኣብ 1982 ኣብ ዝጸደቐ ናይ ሕቡራት መንግስታት ውድብን ናይ ባሕሪ ሕጊ ዓንቀጽ 34 መሰረትን ሕጋዊ ድጋፍ ዘለዎ ምዃኑን፣ ኢራን ነቲ ናይ ወሽመጥ ማያዊ ኣካልን ኣህጉራዊ መራኽብ ተጠቒሞምሉ እኳ ነቲ ወሽመጥ ግና ከም ናይ ገዛእ ርእሳ ግዝኣት ገይራ ሙሉእ ብሙሉእ ምእዋጃ ይፍለጥ። ይኹን እምበር ነዚ ተግባር ዝፈተኑ ካልእ ሃገራት ኣለዉ ድዮም ብምባል ዝሓተተ ዘ ጋርዲያን ናይ ኢራን ሚድያታት ንግብጺ ከም ኣብነት ጠቒሶም ኣለዉ። ግብጺ ኣብ ግዝኣታ ዝሓለፈ ኬብላትን ልዑል ክፍሊት ብምጽዳቕን ኣብ ዓመት ካብ 250 ክሳብ 400 ሚልዮን ዶላር ኣሜሪካ እቶት ከም እትረክብ ገሊጾም። ነገር ግና ኣብ ቴክኒክ ናይ ኢንተርኔት መሰረተ ልምዓታትን ክኢላ ዝኾነ ዳግሜ ድሮ ከም ዘረድእዎ ናይ ግብጺ ናይ ኢራንን ኩነታትን ዝተፈላለየ እዩ ኢሎም። ናይ ግብጺ ኬብላት ኣብ ምድራዊ ግዝኣት እታ ሃገር ምስ ኣውራ ጎደናታትን መስመራትን ነዳጅን ጎኒ ንጎኒ ዝሓልፉ እዮም። ኢራን ብሓቂ ኣብ ትሕቲ ባሕሪ ዝርከቡ ኬብላት ክፍሊት ክተጽድቕ ትኽእል ድያ ዝብል ሕቶ ኣብ ዘበራብረ ዘ ጋርዲያን ካብ ሕጊ ኣንጻር ናይ ማዕቐብ ጉዳያት ኣለዉ ኢሉ። ብተወሳኺ ድማ ኣየናይ ናይ ኢንተርኔት ትራፊክ ናይ ኣየናይ ኩባንያ ምዃኑ ፈሊኻ ምፍላጥ ስለ ዘይከኣል ኣብ ውሑዳት ኩባንያታት ጥራይ ክፍሊት ምጽዓን ፍጹም ዘይከኣል እዩ ኢሉ። መብዛሕትኦም እዞም ኬብላት ኣብ ውሽጢ ኢራን ኣይውድኡን፣ ካብ ገማግም ባሕሪ ርሒቖምን ኣብ ትሕቲ ባሕሪ እዮም ዝሓልፉ። ንኣገልግሎቶም ድማ ብሚስጥር ንምቁራጽ ዘኽእል ቴክኖሎጂካዊ የብላን ኢሉ። ነዚ ንምግባር ኣብ ትሕቲ ናይ ኣሜሪካ ሰማያዊ ቁጽጽር ኮይና ብግልጽን ብኣደባባይን ክትገብሮ ኣለዋ ኢሉ። እቶም ኬብላት እንተተቆራሪጾም ሳዕቤኑ እንታይ እዩ ብምባል ዘ ጋርዲያን ዘቕረቦ ሕቶ መልሱ ቀሊል ኣይኮነን ኢሉ። እዚ ተግባር እዚ ኣብ ናይ ባሕሪ ሰላጤ ኢንተርኔት ትራፊክ ከቢድ መተኣጓጎሊ ይፈጥር ኢሉ። ኣብ ሃገራዊ ርክባት ዝዓዘዘ ጽልዋ ከሕድር ኢሉ። ምኽንያቱ እቶም ናይ ሆርሞዝ ኬብላት መብዛሕትኡ ግዜ ዘገልግሉ ንሃገራት ባሕሪ ሰላጤ ጥራይ ዘይኮነስ ኣብ መንጎ ኣውሮፓን ኤሽያን ዘለዉ ግዙፋት ትራፊክ ካብቶም ናይ ስዊዝ ግብፅን ኬብላትን ምስኡ ኣይወዳደሩን እዮም ኢሉ። እዞም ኬብላት እዚኣቶም እንተተቆራሪጾም ምናልባት ኣብ ሃገራት ጎልፍ ከቢድ ዝኾነ ምትፍናንን ክፍጠር እዩ ኢሉ። ኣብ መላእ ዓለም ኣብ ነፍሲ ወከፍ ሰሙንን ብዙሓት ኬብላትን ዝቆራረጹሉ ሓደጋታት ኣሎ። ንኣቶም ንምጽጋን ድማ ልዕሊ 12 ናይ ጽገና መራኽብ ብቐጻሊ ኣብ ማያዊ ግዝኣታት ኩለን ዓለማት ይሰርሑ ኣለዉ። ነገር ግና ኢራን ኣብ ልዕሊ እዞም ናይ ጽገና መራኽብ ስግኣት እንተስዒባ እቶም ናይ ኬብል ጽገና መራኸቢ ኣብ ትሕቲ ናይ ጥይት ሓደጋ ስርሖም ክሰርሑ ስለ ዘይኽእሉ ነቲ ሓደጋ ክገጥሞም ኣይኽእልን ኢሎም። እዚ ድማ ከቢድ ስለ ዝኾነ ምትእጓል ይፍጠር፣ ኣብተን ዞባዊ ሃገራት እውን ከቢድ ጭንቀት የሕድር ኢሉ። ናብ ወታደራዊ ጉዳይ ክንሰግር እንከለና ላዕለዋይ ናይ ኢራን ጦር ኣዛዚ ዩናይትድ ስቴትስ ወይ መሻርክታ ዝኾነት ይኹን ናይ መጥቃዕቲ ስጉምቲ ኣብ ልዕሊ ኢራን እንተወሲዳ እስላማዊ ሪፐብሊካን ኢራን ሉዓላውነት ንምክልኻል ኣብ ዝኾነ እዋን ንላዕሊ ብሓያልን ኣዕናውን ሓይሊ መልሲ ከም እትህብ ክፈልጥ ኣለዎ ኢሉ። እዚ ንኣሜሪካ ንመሻርክታ ክነፍልጥ ንደሊ ካልኦት ስትራቴጂካዊ ጌጋ ወይ ዝተጋግየ ስሌት ዝተሰርሐሉ ናይ ሃገርና ናይ ኩሩዕ ህዝቢ ኢራንን ጸላእቲ ዝኾነ ይኹን ሓድሽ ናይ መጥቃዕቲ ስጉምቲ እንተወሲዶም ቀልጢፉ ዘየዳግምን ሓያልን ሰፊሕን ዝኾነ ዓጸፋዊ መልሲ ከም ዝጽበዮምን ክፈልጡ ኣለዎም ኢሎም። ወሲኾም ድማ ከጥንቅቑ ከለዉ ጸላእቲ ኣሜሪካን እስራኤልን ጀግንነት ህዝቢ ኢራንን ጥንካረ ሰራዊት ኢራንን ብተደጋጋሚ ክፍትንዎ፣ ነገር ግና ኩሉ ግዜ ኣዝዩ መሪርን ከቢድን ትምህርቲ ተማሂሮም ከም ዝምለሱ ገሊጾም። ኣዛዚ ወሲኾም ክቕጽሉ ከለዉ ብሓገዝ ፈጣርን ብጽኑዕ ቆራጽነትን ዓቕምናን ስልትናን ንጸላእቲ ኣብ መድረኽ ኲናት ብተግባር ክነርኢ ምኽኣልና ኣረጋጊጽና ኣለና ኢሎም። ጸላእቲ እንደገና ካልኣይ ግዜ ንምፍጻም እንተደፊሮም ኢራን ኣብ 40 መዓልታት ኣብ ዝጸዓነታ ኲናት ብዝበለጸ ኣዝዩ ግዙፍን ብዝኾነ ሓይልን ዓቕምን ክትዋጋእ እያ ኢሎም። ንመሰል ህዝቢ ኢራን ብምሉኡ ሓይልና ንከላኸል፣ ናይ ዝኾነ ወራር ኢድ ቆሪጽና ክንከላኸል ኢና ብምባል ዓብዱላሂ መደረኦም ገሊጾም። መራሕቲ ሰራዊት ኢራንን ሃገሮምን ኲናት ከም ዘይትደልን ሰላም ከም እትደልን እንተገለጹ እኳ ኣብ ልዕሊ ህዝቦምን ቅዱስ መሬቶምን ንዝካየድ ዝኾነ ይኹን መጥቃዕቲ ተመጣጣንን ኣዕናውን ዝኾነ መልሲ ካብ ምሃብ ድሕሪት ከም ዘይብሉ ብትሪ ተዛሪቦም። እናዓበየ ዝመጸ ወታደራዊ ዓቕሞም ካብ ወጻኢ ጣልቃ ኣታውነት ንምክልኻል ጥራይ ዝዓለመ ምዃኑ ኣገንዚቦም። ክቡራት ተኸታተልትና ንሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።